Powell region, and the number could be much higher. Absolutely him. Now, first predictions show that the centre-right European People's Party has strengthened its majority. Intensify strengthening his country's preparedness to fight against the violent extremist organizations of the South. It's for corporate money in elections. Billionaires and corporations pour millions and millions of dollars into political campaigns, drowning out the voices of ናይ ህዝታት ከም ሓሸሉኹን ክብል ከለኹ ኣነ ንኤርትራ ከም ሃገርና ቁፅርኩ ንኤርትራ ከም ሓንቲ ኣካል ናይ ዝኾነት ሃገር ቆፂረ ኣይኮ ሞገስ ምንድን ነው ያልከው? አንተ ኢትዮጵያ ስለምትኖር አሳያለሁ ነው ያልከው እኮ አስፈራራው ከም ዝሃረሙ ይዝዛረብ ዝኹሉ ዝዛረቦ ዘለኹ ኣተሓሕዝዎ تشاركنا معلت كل وخيل منتي كوريا بالليش الله كوريا بكل بتكنولوجي باندستري بخطبه بالتفلاليه تمكرات سلام تخطاتلتنا زي channel كما تكونوا صبوك تكونوا ناي وتر تمنيتيو بارلو مون سفح زبلت انتنا بعالم درجه ناب افريكا امو داتا دما نقرنا افريكا نير تراستن كفارساتنا هنري بزح صلاتنا خنتنكف ابزا فيديو زيا لايك جبرو كومنت دما ولا حد صارتخون ثانك يو انتيلكم نون صبغتيا كومنت تصحيفكم سبير ياخم زلو روبوت ياخم زي وي ماشين قال خم زي كونيم تفلتو بزخوني يا غني اللي قبل يدلي نايت تزغبركم ابز حلفه فيديو لو يا مصال اوريدي سلازي كنقصلينا سفع زخونه انتنا كلوناي بزح ارستاتن اقد سمع بالاتاتن كمزي ابارش تري وصناحكم يكون مجمريا كن كمتي عندي ارس زلو كنجمرينا مريقانا اوروبا تزازي مخم زلو رينالنا كابتن مريقا كي وصانا خلنا كن حنت كونتكستنا بافريكا غص ايكمالسكم مخنياتو امريكا ابي اوروبا غات موازلو تي ليت اب افريكا تي ليت ناي امريكا زم حضر زلو بدحر مغارجا زابير اب افريكا ابي اوروبا غات موازلو سعرت نت بوليسناتنا بافريكا كمي كون كم زغل درو حدش مصحفتي حدشتي استراتيجيك زرقو جميره مالو اسكا مجمريا بت الكشن كنجمر نعو كتعازلكم كفتني شو has become all. By the way, President Isaias كاب South Africa كاب South Korea مستملس زغبرو حصار انترفيو نرغيب لغو كنسام عيناسا نت استراتيجي نعوك تحجزنا ابزي مجمريا كاب تمريج انا بغسسك. All right, as results of elections to the EU Parliament roll in, the jitters and tremors become all too visible with big gains for the far right. Absolutely him. Now, first predictions show that the centre-right European People's Party has strengthened its majority. At the top of the list, French President Emmanuel Macron has dissolved his country's parliament and called snap elections. جنتاي نرلنا زمريجا كل جنا كم تتسبي تغير لزنبره تيماناي كم في ام بزحتن حجرات سفح زخونه عود كم زرعيه يزنقر زلو ولا كان نوي كتاتلون تثبيتات نتنبرمنتم كلهم بوليتيكانياتات اب مرحنا زلو بفلايتن كلتا عبيتي عنتراتنا اوروبا حبرت زبالا جرمن فرنسانيم كلتيوم اتم نتن حجرات دمرحو زلو بارتناتهم اب غصو برتع زخونه صفعيت كم زغاطمو بوليس زختلو زلو بحزب اوروبا تقبالነት كم زيبلو زري وصيت رينا لنا انت خونه اجين ابز كنردو زلنا እዚ حجرينا زلنا وصيت ولا كوازتن بتخونه مبزحت غزي امرጫ كم زي بتاقعيت يمصا تحرجن اب دحر مغارجا قسنا بلو بناتي تعزبتي كابتن مكري كابزراخو ابنا يوكرين زلو كنتات بقليل كغير زغل كوينا يسمعنني مخنياتو تي اوروبان تي اليت نا امريكان دي زباله متتتاو سلازلو نابو قلطيفو ولا زم يماناي كنفي نتوق زي دغفو انتخون نابنت ناي فرنسا زي دغفو كنتخونو قلطف زخونه سغم تكهلو تسبيت يبلين انت تن سدتنياتات زملكت درو كم عبا اجندا خوينو كسرحالو مخانو فلوتيو فرنسا نجمر what happened His opponent Marine Le Pen's National Rally Party is set to trounce Macron's Renew Party in the exit poll. Two phases of the French parliamentary elections will be held on the 30th of June and the 7th of July. زاتري وازلهم ماري لابين تبال ناتا بارتي يماناي كنفيو ننوح وانا بوليتيكا نعبي زمزح جرما زل عليه بتمرجع نتبي حزو زوصيو سلسان هذا بحمشت نايت دمس دما حيزلو كمناتو صقط دما دروتي بريزنت نايت هاجر نتبايتوناتو افريسو ابزور حزيك ساب مجمريا زمس زلو ورحي بباي حدش بايتو مرجعون خجبر عزيز له زون حد نتبع مغيرات بوليتيكا اوروبايو
ኣብ ጀርመን ተኸድና እውን እቲ ኣብ ስልጣን ዘሎ ቻንስለር ናቱ ፓርቲ መበል ሳልሳይ ኮይኑ ይዛዚሙ ስለዚ ኣብ ቅድሚ እቲ ሰንትራል ራይት ዝበሃል ሴድዮ ዝበሃል ድሕሪኡ ድማ እቲ ኣኽራሪ የማን ዝበሃል ስለዚ ክልተ የማን ዘለው እቲ ኣኽራሪ ድማ መበል ካልኣይ ኮይኑ 16% ድምፂ ሒዙ ወፂኡ ኣሎ ኣብ ጣልያን ተኸድና ምንታ ንምግላፅ ኣብ ዝኽጥዕመና እዛ ፅሕፍቲ እዚኣ ከበኩም እየ ብሕፅር ዝበለ ኣብዚ እንታይ ንርኢ ኣለና ኣብ ፈረንሳ ናይ ማሪ ለፔን ዝብል ፓርቲ ዕዉት ኮይኑ ከም ዝወፀ ከባቢ 34% ናይቲ ድምፂ ድማ ከም ዝወሰደ ማክሮን ድማ ነቲ ሓድሽ ምርጫ ክገብር እዩ ቤልጅየም ድሕሪ ኸድና እቲ ፕራይም ሚኒስተር ምስቲ ናይ ኤውሮፓ ሕብረት ናይቲ ሃገር ምርጫ እውን ስለ ዝነበረ እቲ ፕራይም ሚኒስተር ዘሎ ኣብቲ ሃገር ተሳዒሩ ብየማናይ ክንፊ ራይት ዊንግ እውን ዕዉታት ኮይኖም ከም ዝወፁ ኣብኡ ኣብ ጣልያን ናይ ጆርጅ ሜሎኒ ራይት ዊንግ ፓርቲ እቲ ኢታልያን ብራዘርስ ዝበሃል ንሱ ብፅቡቅ ተዓዊቱ ከም ዝወፀ ስለዚ ኣብ ኢጣልያን ናይ ፖሊሲ ለውጢ ክህሉ ከም ዘይክእል መይብ እውን ብዝበርትዕ መንገዲ ክኸዱ ከም ዝኽእሉ ምክንያቱ ናይ ሜሎኒ መርሕነት ሪፈረንደም እዩ ዝካየደሉ ነይሩ እዚ ሕጂ ምርጫ ክበሃል ከሎ እቲ ህዝቢ ድሮ 2 ዓመት ገለ ርእይዋ ስለ ዘሎ እንተደይፈትይዋ ክቐትላ ይኽእል ነይሩ ከም ናይ ማክሮን ድዩ ከም ናይ ቻንስለር ናይ ጀርመን ሕጂ 2-3 ዓመት ገይሩ ዘሎ ስልጣን ንዕውን ሃሪሞም ንታሕቲ መሊሶም ነታ ናይ ጣልያን ግን መሊሶም ይመርፅዋ ኣለዉ ስለምንታይ ንስደተኛታት ዘድሊ ስጉምቲ ናብ ቱኒዝያ እናኸደት ናብ ግብፂ እናኸደት ናብ ማውሪታንያ እናኸዱ ናብ ሞሮኮ እናኸዱ ዲል ዝገብሩ ስለ ዘሎ ንስደተኛታት ንምቁፅፃር ሓደ ካብቲ ከምኡውን እቲ ስትራቴጂ ንሳ ትኽተሎ ዘላ እዚ ምስ ኤርትራ እውን ክንሪኦ ከለና መንግስቲ ናይ ጆርጅያ ሜሎኒ ምስ ኤርትራ ሓደ ዲፕሎማስያዊ ከይዲ ወይ ከዓ ዲፕሎማስያዊ ዝምድና ይፍትን ከም ዘለውን ከም መቐፀልታ ናቱ ድማ ወርሒ 6 ናይዚ ሒዝናዮ ዘለና ናቱ ኣባላት ናይቲ መንግስቲ ናብ ኤርትራ ክኸዱ ከም ዝኾኑ ተገሊፁ ነይሩ እዚ ጉዳይ እዚ ምዝ ምርጫ ዝተሓሓዝ ኣለዎ እዩ ሕጂ እንታይ እዩ ጣልያን ናብ ኤርትራ እትኸዶ ድሮ እቲ መንግስቲ ናይ ጆርጅያ ሜሎኒ ተቐባልነት ረኺብሎ በኤውሮጳ ሕብረት ደረጃ ድማ እዚኣ ፅቡቅ ጌረ ክገልፀልኩም እየ በኤውሮጳ ሕብረት ደረጃ ድማ ተደላይ እንታይ ይብልዋ ኣለዉ ጆርጅያ ሜሎኒ ኪንግ ሜከር ይብልዋ ኣለዉ ምክንያቱ ንሳ ዝሓበረቶ ልፍንቲ ዝሓየለ ክኸውን ስለ ዝኽእል ስለዚ እታ ፕሬዚደንት ናይቲ ኤውሮጳ ሕብረት ዘላ ኡርሱላ ቫንደርላይን ነዚ ፓርቲ ናይ ጆርጅያ ሜሎኒ ትደልዮ ኣላ ናታ ደገፍ ተረኺብዋ ሓይላ ክትወፅእ ትኽእል እያ ዶሚንያን ትኾኑ ክእሉ እዮም ከምኡ ድማ እታ ናይዛ ማርያ ለፔን ትበሃል ናይ ፈረንሳ እውን ንሳ እውን ነታ ናይ ጆርጅያ ምሳንታ ሒዛታ መሊሶም ክሕይሉ ስለ ዝኽእሉ ስለዚ ጣልያን ኣብ ትሕቲ መርሕነት ናይ ጆርጅያ ሜሎኒ በዚ ምርጫ እዚ ዝለዓለ ኢድ ዘለዋን ዝለዓለ ፀላዊት ናይቲ ፖለቲካን ክትከውን ከም ትኽእል እዩ ዝንገር ዘሎ ብካልእ ዘራርባ ጣልያን ኣብ ልዕሊ ኤርትራ ክትገብሮ ትኽእል ስጉምቲ ዓጋቲ ክህልዋ ኣይኮነን እንተኾነ ኤውሮጳ ሕብረት ኣብዚ ቀረባ እዋን ኣብ ልዕሊ ኤርትራ ዝነበረ እገዳ ከም ዘናውሖ ርኢና ኣለና ስለዚ ናይ ፖሊሲ ሽፍት ንምግባር we will see ከመይ ክኸውን ከም ዝኽእል ጣልያን ግን ኦልሬዲ ጆርጅያ ሜሎኒ ኣብ ትሕቲ መርሕነታ ፅቡቅ ተቐባልነት ረኺባ ከም ዘላ ፕሬዚደንት ናይ G7 ከም ምዃና መጠን ኣብ ዘለንቀነ ድማ ኣኼባ ናይ G7 ክካየድ እዩ ስለዚ there's a lot of interesting stuff ኤርትራ ምስ ሳውስ ኮርያ ትገብሮ ዝቐነየት ምስ ጣልያን ትኸዶ ዘላ ክልቲኡ እንተሪኢኻ ክልቲኦም ሃገራት ናብ ኣሜሪካ ዓብይ ፅልዋ ዘለዎም ሃገራት እዮም ስለዚ we will see እንታይ ዓይነት ውፅኢት ከም ይኸውን እቲ ናይቲ ዲፕሎማስያዊ ኣካይዳ ናይ ኤርትራ ወላ እኳ ኤርትራ ትክክለኛ መንገዲ ትኸይድ ተላ ኣብ መወዳእታ ግን ኣሜሪካ ከመይ ጌራ ክትፀልወን ትኽእል ነዚአን ሃገራት ኢና ምክንያቱ እዚአን ሃገራት እዚኣተን ካብ ኣብ ናይ ኣሜሪካ ትእዛዝ ወፅአን ናተን መንገዲ ክገብራ ይኽእላ ዶ ይክእላን ብሕጅን ክረኣያ ትሕቶ ድማ ኣሜሪካ ምሉእ ብምሉእ ዲኣ ኣንፃረን ክትከይድ ወይ እውን ኣብቲ ናተን ክትርዕም ትኽእል ምዚ ሕጂ ፅንሕ ኢለ ዘርእየኩም ኣተሓሒዝና ክንሪኦ ኢና ንቐፅል ጀርመኒ ኦፍ ኮርስ ኢለኩም ፀንሐ የማናይ ክንፊ ሰንትራል ራይት ዝበሃል ተዓዊቱ ምስኡ ድማ TFD ካልኣይ ኮይኑ ተዓዊቱ ስለዚ ክልቲኡ የማናይ ወገን ተዓዊቱ ኣሎ ኣብ ኣይርላንድ የማናይ ክንፊ ንመጀመርያ ኣብ ስልጣን መፅዩ ኣብ ሆላንድ እቲ ናይቲ የማናይ ክንፊ እዚ ናይ ገርት ዊልደርስ ዝበሃል ፓርቲ ናቱ መሊሱ መናብር ወሲኹ ወፅዩ ኣሎ መባል ካልኣይ ኮይኑ ግን ተዓዊቱ ይብላ ኣሎ ኣብ ኣውስትሪያ እቲ ራይት ዊንግ ዝበሃል መሊሱ ሓይሉ ወፅዩ ማለት እዩ ኣብ ሃንጋሪ ተዓዊቱ ወፅዩ ኣብ ስፔን ራይት ዊንግ ተዓዊቱ ወፅዩ ስለዚ እቲ ሊስታ ብዙሕ እዩ ዳርጋ ኣብ መብዛሕትአን ሃገራት ኤውሮጳ እቲ የማናይ ክንፊ ፅቡቅ ዝኾነ ዓወት ተጎናፂፉ ኣሎ እዚ ድማ ኣብቲ ፖለቲካ ኣካይዳ ናይ ኤውሮጳ ዓብ ፅልዋ ክህልዎ ብፍላይ ናብ ኣፍሪካ ዝጠመተ ቀንዱን ብመሰረቱ ድማ ኤርትራ ካብዚ ጉዳይ እዚ በዚ ፖሊሲ ናይዚ ክፅለያ
ኩናትና ዩክሬን ኣብዚ ክምርኮስ እዩ ስለዚ ምስ ግዜ እቲ ኩነታት ናራኹ ሪፖርት ክገብረልኩም ክፍትነ ንመለስ ንሽይ ጭዑና በአፍሪካ ክመፅና It is a situation to which I cannot resign myself. The rise of nationalists and demagogues is a danger not only for Shifts as well. In Germany, Chancellor Olaf Scholz's Social Democrats were overtaken by the far-right AfD, winning a record 16.5% of the vote as per the exit poll. The numbers underscore the opposition party's resilience ahead of the federal elections next year. እዞም ትሪእዎም ዘለኹም ኣብ ጀርመን ምስ ናዚ ርክብ ኣለዎም ምስ ፑቲን ርክብ ኣለዎም እዚኦም እናተባሃሉ ክንደይ ኣንጻሮም በቲ ሜይንስትሪም ሚድያ ክንደይ ጎስጓስ ተገበረሉ ልዕልዩ ክኾኑ ምኸዱ ግን ብዙሕ ኣንጻሮም ኣሉታዊ ጎስጓስ ኢንፋክት ገለ ካብቶም መርሕነቶም ኣብ ህዝቢ ምረፁና ኢሎም ጎስጓስ ንኸይገብሩ እውን ተኣጊዶም ነይሮም ስለዚ ኣንጻር ብዙሕ ተፃቦ እቲ ህዝቢ ክሳዕ ክንደይ ካብቲ ሜይንስትሪም ፖለቲካን ሚድያ ረሒቑ ነቲ መንግስቲ ዝብሎ ዘሎ ክኣምኖ ከም ዘይደሊ ዩዘር ናይዚ AFD ዓወት ንኣብነት ንሱ ከዓ ሓደ ኣኽራሪ ኣንጻር ስደተኛ እዩ ስለዚ ብዛዕባ ስደተኛታት ፅንሕልና ክንርኢ The AFD has tapped into frustrations with Scholz's government, the Ukraine war and state services burdened by rising migration and a cost of living crisis. እዚኦም ትሪእዎም ዘለኹም ብንጹር እቲ ናይ ዩክሬን ውግእ ዝጻብእዎ እዮም ስለዚ ጀርመን ኢዳ ክትሕፅር ኣለዋ ጉዳይ ናይ ዩክሬን ድማ ብሰላማዊ መንገዲ ምስ ፑቲን ኮፍ ኢልካ ዲስካስ ጌርካ ብኔጎሲዬሽን ክፍታሕ ዘለዎ እዮም ዝብሉ ናይ ጣልያን ፓርቲ እውን ሓደ ካብቶም ዓበይቲ ፖለቲከኛታት ናቱ ኣብዚ ቀረባ ኣዛራቢ ዝኾነ ኣንጻር ኔቶ ናይ ኔቶ መራሒ ቀልጢፉ ካብ ስልጣን ክህሉ ኣለዎ ነዚ ውግእ እዚ ናብ ሳልሳይ ኩናት ዓለም ከደይቦ ስለ ዝፍትን ዘሎ ተቐባልነት የብሉ ንደቅና ደምን ውግእን ከነውርስ ኣይንደልና ብምባል እቲ ከምኡ ዝበለ መራሒ ድማ እቲ ምስ ኤርትራ ዲፕሎማሲ ክትገብር ጣልያን ክትከውን ሕልሚ ዘለዎ ሚኒስተር እዩ ነይሩ ስለዚ ኣብ ካልእ ግዜ ከምፃልኩም እየ Have hit hard. Well, in Italy, Giorgia Meloni and her far-right Brothers of Italy party won the vote. Austria's far-right Freedom Party looks on course for a narrow but historic victory. Giorgia Meloni ሓንቲ ካብተን ዕውት ኮይና ዝወፀት እያ ከምቲ ዝበልኩኹም In Hungary, Prime Minister Viktor Orban's Nationalist Party was on top, though it underperformed over its past dominance. ካልኦት ናይ ሰላም ኣብ ኤውሮጳ ሰላም ዝደልዩ ዘለዉ ከም በዓል ቪክተር ኦርባን ናይ ሃንጋሪ እውን ቦቶም ኣደላዲሎም ተዓዊቶም ኣለዉ እዚ እውን ሬፈረንደም እዩ ነይሩ ሓያል ዝኾነ ተፃብኦ ወይ ከዓ ኣንጻር ፖሊሲ ናይ ኔቶ ኣብ ዩክሬን ዝኸይድ ዝነበረ መራሒ ኣብ ሃገሩ ድማ ብዙሕ ብድሆታት ክገጥሞ እዩ ዝበሃል ዝነበረ ንሱ እውን ዕውት ኮይኑ ብምውፅኡ ኣይተዋሕጠሉን ኣሎ እቲ ኢሊት ናይ ኤውሮጳ በቲ ኮይኑ በቲ ዳርጋ ፈሺሉ ኣብዚ ሓንቲ ቪድዮ ክበክመ ቅድና ኣብ ኣፍሪካ ምስጋረ እዚያስ ከስምዕዋ It's for corporate money in elections. Billionaires and corporations pour እዚኣ እታ ናይ መወዳእታ ከርእየኩም ዝደልየ ከም ትሪእዎ ዘለኹም እዚ እቲ ናይ ዩሮፒያን ዩኒዮን ኣካይዳ እዩ ከም ትሪእዎ ዘለኹም EPP ዝበሃል እቲ ናይ ኡርሱላ ቫንደርላይን ፓርቲ ንሱ ዕውት ኮይኑ ዝያዳ መናብር ሒዙ ዘሎ እቲ የማናይ ክንፊ ድማ ዝያዳ ኮራሲ እናወሰኸ ዝመፀ እናሰፍሐ ዝኸደ እዩ ስለዚ እንተሪኢኹሞ ናብ ፀጋም ገፁ ፀቂጡሎ እቲ የማናይ ክንፊ ናይቲ ኣፍሪቂ ውሰድዋ እታ ፖለቲካ ሽዑ ካብ ፍርቂ ንየማን ዘሎ እቲ የማናይ ዝበሃል እዩ ስለዚ የማን እዩ ዝዓበየ እቲ ኮንሰርቫቲቭስ ሞር ተዓዊቶም ኣለዉ እቶም ሌፍት ዝበሃሉ ድማ ሶሻል ዲሞክራትስ ወላ እቶም እቲ ኤክስትሪም ሌፍት ገለመለ ኩሎም ከም ትሪእዎም ዘለኹም ግን ዝያዳ መናብር እናኸሰሩ ከም ዝኸዱ እዩ ዘርኢ እንመለስ ኣብቲ ኣብዚ ሓደ ፅቡቕቲ ዘረባ ሰሚዐ ነይረ America today. The Supreme Court's decision on the Citizens United case opened the floodgates for corporate money in elections. Billionaires and corporations pour millions and millions of dollars into political campaigns, drowning out the voices of ordinary people, of the whole electorate. እንታይ ዝብል ዘሎ ገንዘብ ንምርጫ ናይ ኤውሮጳን ኣሜሪካን ይገዝኦ ከም ዘሎ ትኽክል ናይ ኤውሮጳ እኳ ክንዛረብ ቁርብ ዝፀግም ተኾነ ብዙሓት ሃገራት ስለ ዝኾነ ናይ ኣሜሪካ ግን ሙሉእ ብምሉእ ኮርፖሬሽንን ሃብታማትን ዓብ ፅልዋ ኣለዎ ፖለቲካ ዓብ ፅልዋ ኣለዎ እዚ ዘይክሓድ ደረጃ ይተበፅሑ ዘሎ ምክንያቱ መዓት ገንዘብ በቲ ሱፐር ፓክ ዝብልዎ ብዙሕ ሚልዮናት ገንዘብ እዮም ናብቲ ምርጫ ዝእትዎ ዘለዉ ሬከርድ ሌቨል ገንዘብ እዩ ኣብቲ ምርጫ ዝጠፍእ ዘሎ ስለዚ በዓል ገንዘብን እቶም ቢልዮነር ክላስ ዝበሃልን ድሌታቶም ንምስላጥ ወላ ህዝቢ ዘለዎን ዘይብሉን ክካፍል ተፈተነ ምሳቶም ክትወዳደር ኣይትኽእልኒ ኢኻ ገንዘብ ካብ ምንታይ ይጥቀሙሉ ፖለቲከኛታት ንጅቦኦም ኣይኮነን ነቲ ካምፔይን ንስናቶም ኣብ ቴሌቭዥን ድዮም ክመፁ ኣብ ሶሻል ሚድያ ድዮም ክመፁ ኣብ ዝተፈላለየ ንኣብነት ዶናልድ ትራምፕ ከምቲ ባይደን ዝረኽቦ ዘለ ገንዘብ ይረክብ የለን እዩ ዝበሃል በንጻሩ እንታይ እዩ ዝገብር ዘሎ ንሱ ኣብዚ ሴሌብሪቲ ደርፊ ኣብ ኮንሰርት ክገብሩ ከለዉ ድዩ ናይዚ ቦክሲንግ ክግበር ከሎ ድዩ ኣዊዑ ድሞ ከም መእተዊ ገለ ስለዚ ዝተፈላለየ ዓይነት ታክቲክ እናተጠቀመ ነቲ ካምፔይን ናቱ ንቅድሚት ክስዕብ እዩ ዝፍትን ዘሎ እዚ ከዓ ነቲ ፖለቲካ
ፍትሓዊ ክገብሮ ይክእልኒ በዓል ገንዘብ ዝያዳ ዓቕሚ ዝያዳ ሓይሊ ዝያዳ ተፈታውነት ከም ዝሕድር ክገብርዎ ይኽእሉ እዮም በቲ ነቲ ፐርሰፕሽን ናትካ ብኣድቨርታይዝመንት እናቐይሩ hiring candidates. They're at the same time ድማ ነቲ ናቶም ሕፁይ ጥራይ ኮኑ ከፀባብቑ ዝፍትኑ ነቲ ኣንጻሮም ጉዱ ካብዘ የለ ካብ መቃብር እናኹዓቱ ነቲ ዘሎ ፀገማት ሓንሳብ እናፈብርኹ ሓንሳብ ገለ እናገበሩ ሽሙ ኮምፕሊትሊ ከም ዝፅልም እዮም ዝገብርዎ ፖለቲካ ናይ ሎሚ ከምኡ እዩ writing laws, they're purchasing policies that serve their interests. This isn't democracy, it's oligarchy. When a handful of wealthy individuals can dictate policy and sway elections, obviously democracy doesn't exist. Politicians just do a tour of duty in government to prove their loyalty to their funders before moving to highly paid positions in the private sector, working then for the same people that they worked for all along. እዚ ጽቡቕ ዝኾነ ዘረባ እዩ ክንርድኦ ዘለና እቶም ፖለቲከኛታት ንዓኻ ወይ ንተራሰብ ከገልግሉ ይመፁን እዮም ምክንያቱ እቶም ብዙሕ ገንዘብ ዘገልግሉ ኣብቲ ምርጫ ናቶም ዝኸፈሉ ንሳቶም ነቲ ናቶም ረብሓን ናቶም ድሌትን ከም ዝሰርሑ እዮም ዝገብርዎም እሱ ጥራይ ግን ኣይኮነን ንኣብነት ሓደ ፖለቲከኛ ንሓሙሽተ ዓመት ተመሪፁ ኣሎ 5 ዓመት ስልጣኑ ምስ ተወደት ኣባል ናይቲ ባይቶ ጽባሕ ንጎ እንታይ ክሰርሕ ድሕሪኡ ሙሉእ ህይወቱ እንታይ ክሰርሕ ተመሊሱ መምህር እንተነይሩ ናብ መምህርና ዲ ክምለስ ነው ነቶም ኮርፖሬሽንስ ንዖም ዘገልግል እንተሰሪሑ ጽባሕ ንጎ ካብቲ ፖለቲካ ሪታየር ኮይኑ ምስ ወፀ ወይ ምስተሰዓረ ኣብተን ኮርፖሬሽንስ ኣብቲ ቦርድ ናተን መንበር ሒዙ ሚልዮናት ገንዘብ ክእቱ ይኽእል ስለዚ እቶም ፖለቲከኛታት ነቶም ኮርፖሬሽንስ ምሳቶም ንክሰርሑ ዳርጋ ረብሓ ኣለዎም ወላቃ ታው ደሞስ ብልሽውና እንተደይብሎም ንመጻኢ ስራሕ ናቶም ኣብኦም ክኸውን ይኽእል እንተዘየለ ካብ ፖለቲካ ምስ ወፁ ደሞዝ የብሎም ተመሊሶም ጫምለቕላቕ ህይወት ክኣትዉ ይደልዩን እዮም መን እዩ ካብ ጥዑም ኩርሲ መዓት ክብሪ ኣብ ዝነበሮ ነይሩ ተጓሒፉ ኣብ ፅርግያ ኣብ ፈቐዶ ካምፓኒ እናኸደ ኣፕላይ እናገበረ ስራሕ ክደሊ ዝደሊ ሰብ የለን ከም ሰብ ማለት እዩ ስለዚ እቲ ዲሞክራሲ ኢንሄረንትሊ ኣብ ውሽጡ እዚ ኢንተረስት ኮንፍሊክት ኦፍ ኢንተረስት ከም ዝህሉ እዩ ሰብሲ 4 ዓመት ናብ ኖርማል ህይወት ክምለስ እዩ ትብሎ እንተለኻ ኣብ ስልጣን ነይሩ ክብሪ ወሃቦ ነይሩ ብኩሉ ሰብ ገለ ሽዑ ተመሊሱ ስራሕ ክደሊ ሕማቕ ተገብር ንኣንጻርቶም ካምፓኒታት ዝሰርሕተ ነይሩ ኸ ጽባሕ ንጎ ስራሕ ከም ደይረክብ ክገብሮ ይኽእሉ ህይወቱ ሙሉእ ሚዘረብል ከም ዝኸውን ስለዚ ኣንጻር ኮርፖሬሽንስ ከድካ ብዙሕ ለውጢ ከተምፅእ ትኽእልኒ ኢኻ እዚ እቲ ዲሞክራሲ እቲ ናፃ ምርጫ ገለ ዝብልዎ ብሕቡእ ዘይዝረበሉ ነገራት አካላት ናቱ ኢና ንዛረብ ዘለና ሕጂ ንግደፎ ንመለስ ኣብቲ ናይ ኣፍሪካ ገጽና ኣብዚ አንተ ሪፖርት ወጽ ያላ ካብ አሜሪካ ድወጸት እስከዚያ influence in Africa is waning. A top Pentagon researcher has accused Russia of seeking to destabilize the Sahel states. Russia has had an active and not so subtle hand in coups in each of these three countries. ሓደ ጸብጻብ ካብ አሜሪካ ድወጸ እንታይ ይብላሎ ራሽያ ያ ነዘን ሃገራት አፍሪካ ዕልዋ መንግስቲ ከም ዝገብረን ዘሎ እሱ ድማ ብሚድያ ናቱ ፕሮፓጋንዳ ናነዝሐ ዲሞክራሲ ጽቡቕ ኣይኮነና በለ ሃገራት እንትናተን ናይ ዲሞክራሲ ምስ ኤውሮጳን ምስ ፈረንሳን ምስ ኣሜሪካን ተጸጊዐን ዝኸዳ ዝነበረ ሃገራት አንጻርና ከም ዝትንሳኣ ዝገብረን ዘሎ ንሱ እዩ ብምባል ሓደ ጽቡቕ መግለጺ ዘይብሉ ሓበሬታ ገይሩሎ ሓቀኛ ሓበሬታ ግን ኣብዝን ዘሎ ሕጂ ክንሰማዕና which were preceded by at least a year of intensive disinformation aimed at destabilizing the democratically elected and Western-leaning governments in place. One investigation report fails to mention that several of the coup leaders were trained in the United States. Washington has backed at least 15 military officers, according to an American news investigation. Now, investigations ገበረ ጋዜጣ ናይ ጆርናሊስት ናይ አሜሪካ ኢንቨስቲጌቲቭ ጆርናሊዝም ዝበሃል ሓደ መጽሔት ከም ዘውፅኦ ድማ እቶም ካብቶም ዕልዋ መንግስቲ ዝገበሩ ተወድሮቲ ዕልዋ መንግስቲ ገይሩሉ ተባሂሉ ዝዝረብ ዘሎ ጫድ ኒጀር ማሊ ቡርኪና ፋሶ ጊኒ ከምኡውን ጋምቢያ የነበረን ማውሪታንያ ኣብዚአን ኩለን ካብ ዝገበሩ 12 ካብቶም ዝገበሩ ኣብዚ ጉዳይ ካብ ዝተሳተፉ አሜሪካ በዓላ ዘሰልጠነቶም ከም ዝነበረ ስለዚ በዓልኻ ኣሰልጢንካ ነቶም ወታደራት ዕልዋ መንግስቲ ዝገብሩ ከም ዝኽእሉ ምዝገበርካዮም ሽዑ ዕልዋ መንግስቲ ምስተገበረ ድማ ናብ ራሻ ናብ ካልን ከተጸጉዖ ምፍታን ልክዕ ከምዚ ኣብ ዩክሬን ዝግበር ዘሎ ውግእ አሜሪካ በዓላ ኣበጊሳቶ ሙሉእ ገንዘባን ኣጽዋራታን ናእተው ትልኸላ ቻይና ያ ከምኡ ትገብር ዘላ ምስ ራሻ ንግዲ ስለ ዝቐጸለት ብምባል ናብ ቻይና ከተሰጋግሮ ትፍትን ዘላ ልክዕ ሕጂ እውን ከምኡ ዓይነት ዘረባይና ንሰምዕ ዘለና እዚ ግን በቲ ሚድያ ናቶም ምስ ነፍሕዎን ብዙሕ ሰብ እዮም ዝእምኑ ከም ገይሮም ልክዕ ከምቲ ኣብ ካልኣይ ኩናት ዓለም ኣሜሪካ ነቲ ኩናት ኩሉ ከም ዝወድኦቶ ገይራ ብሆሊውድ ገይራ ዝሸጠቶ ኣብ ሪያሊቲ ግን ካልኣይ ኩናት ዓለም ንኽውዳእ ነቲ ናዚ ዝበሃል ሓይሊ ሕቁኡ ዝሰበረ ሰራዊት ናይ ራሻ እዩ ነይሩ ናይ ሕብረት ሶቪየት እዩ ነይሩ ቀዳማይ ኩናት ዓለም ከም ዝውዳእ ዝገበረ ሰራዊት ናይ ሕብረት ሶቪየት እዩ ነይሩ
again ኣብ history ድሕሪ ተመሊስና እንተሪና ትዛዓበየ ነጥበ መቐይሮ ናይ ኩናት ናይ ኤውሮፓ ዝገብር ዝነበረ ናይ ሕብረት ሶቪየት ሰራዊት ከም ዝኾነ ብተደጋጋሚ ኣብዚ እዋን እዚ እቲ ምዕራባዊ ሚድያ ባዕሉ ክዛረበሉ ጀሚሩ ኣሎ ንነዊሕ እዋን ተዓቢጡ ዝነበረ ታሪክ ካብ መዓልቲ ናብ መዓልቲ ናብ ህዝቢ ክቐርብ ንሪኦ ኣለና Those officers reportedly helped lead 12 coups in West Africa and the Sahel region, and the number could be much higher. But the report notes the Pentagon 12 ዕልዋ መንግስቲ ብሰንኪ ናይ ኣሜሪካ ዘሰልጠነቶም ሰባት ከም ዝተኻየደ is unwilling or incapable of confirming the scope of its involvement. Aside from a single sentence, the report contains no substantive discussion of the billions in security assistance the US government has pumped into the Sahel, nor the military training provided to many of the ብሓፈሻ ከምዚ ንሪኦ ዘለና መዓት ገንዘብ ኣብዚ ኩነታት እዚ ፈሲሱ እቲ ውፅኢት ድማ ሎሚ ሃገር ድሕሪ ሃገር ካብቲ ካብ ናይ ኣሜሪካን ናይ ፈረንሳን ናይ ኤውሮፓን ፅልዋ ይሃድሙ ኣለዉ ሓንቲ ብዚኣ መፅኣ ዘላ ሪፖርት ድማ ዝኩሉ ሰብ ኣገሪማ ዘለያ መቸም ኣብ ዝሓለፈ ሓንቲ ቪድዮ ኣርእየኩም ነይረ ንሱ ድማ እቲ ሾኪንግ ዌቭ ሰዲዱ ዘሎ ዜና እዩ ከዓ ሰራዊት ናይ ኣሜሪካ The representatives of the two parties undertook to spare no effort to ensure the success of this withdrawal, which is scheduled to be completed by September 15, 2024 at the latest. They underlined their commitment to the protection and security of U.S. forces during this disengagement. ሰራዊት ናይ ኣሜሪካ ጠቕሊሉ ካብ ኒጀር ክወፅእ ከም ዘለዎ ተነጊሩ ከም ዘሎን እቲ መስርሕ ድማ ክሳብ ወርሒ 9 ክቕፅል ምዃኑ ቀዳማይ ገጽ ድማ ናይቶም ሰራዊት ይወፁ ከም ዘለው እዚ እውን ዝግበር ዘሎ ኣሜሪካ saving face ብልዎ ከምዚ ተዋሪዳ ወፅያ ከይበሃል ብስሩዕ ከም ዝወፀ ንምግባር ዘርኢ ዘሎ እምበር ኣብ ጣውላ ክሰማምዑ ከም ዘይከኣሉ እዩ ዝነግር ዘሎ እዚ ሓደ ከምዚ ኢሉ እናሃለዎ ከሎ እንታይ ዝብል ዘረባ ነይሩ ኣሜሪካ ሞ ብድሕሪት ብሕሪ መጋረጃ ዕጡቃት ጉጅለ ኣበጊሳ ድያ ገለ ነገር ሃንዲሳ ነዚኦም ዕልዋ ገይሮም ስልጣን ሒዞም ዘለዉ እስክትኣልዮም ትኽእል እያ ዝብል ናይ ዝበዝሑ ስግኣት እዩ ነይሩ ባት እቲ ገይም ከም ቀደም ከም ዘይኮነ ኣብ ዝረኣዩ እዚ ትርእይዎ ዘለኹም ሕጂ እዚኣ ስምዕዋ መንእሸይ As he intensifies strengthening his country's preparedness to fight against the violent extremist organizations of the Sahel region, with acquisition of various types of combat weapons and equipment over time, the Burkinabe President Captain Ibrahim Traoré on June 6, 2024 handed over to the Ministry of Defense close to 100 armored tactical, patrol and military vehicles and an array of weapons. So, ከምዚ ትርእይዎ ዘለኹም እቲ ነዚኦም ሰራዊት ናይ ቡርኪና ፋሶ ናይ ማሊ ከምኡውን ናይ ኒጀር ንምሕያል ናብ ድሕሪት ተመሊሶም ብካልእ መንገዲ ከምዘን ካልኦት ሃገራት ኣፍሪካ ፈርከሽከሽ ከይብሉ ቻይናን ራሽያን ብትክክል ክሕግዝዎም ጀሚሮም ኣለው ናይ ብሓቂ ዘገርም ኩነታት ኢና ንርኢ ዘለና እዚ ትርእይዎ ዘለኹም ኣርመርድ ካርስ ካብ ቻይና ዝመፀ ካብ ቻይና ብመልክዕ ለቃሕዲ ብመልክዕ ተገዝዩ ነቲ ሃገር ከም ዝተዋህባ እዚ ከዓ እንታይ እዩ እተን ሃገራት እያተን ብናይ ፈረንሳ ህንደሳ ምናልባት ኣብ ከባቢ ኒጀር እውን ሕጂ ዝዝረብ ዘሎ ሓደ ምስጢራዊ ሰራዊት ናብታ ጎረቤት ሃገር ትበሃል በኒን ኣትዩ ከም ዘሎን ንሱ ድማ ነቲ ኣብ ደገ ባሕሪ እቲ ነዳዲ ናይ ኒጀር ብፓፕላይን ብመንገዲ መስኖ ተገይሩ በቲ ወደብ ናይቲ ሃገር ክወፅእ ከም ዝኾነ ስለ ዝንገር ዝነበረ ፈረንሳ ምስታ በኒን ተመሻሪኻ ነቲ ነዳዲ ከም ዘይወፅእ ገይራቶላ ብሕቡእ ድማ ሰራዊት ኣብ በኒን ኢትያ ከም ዘላን ሕቡእ ዝኾነ መጥቃዕቲ ናብ ኒጀር ከይትፍትን ድማ ብዙሕ ስጋ ስለ ዘሎ ፈረንሳን ቻይና ነዘን ሃገራት እዚኣተን ኣብ ቁጠበአንን ኣብ ፀጥታናተንን ንምሕያል ብሩእ ይሕግዝአን ከም ዘለዋ ኢና ንርኢ ዘለና እዚ ድማ ፅቡቅ ተበግሶ ኢና ንርኢ ዘለና ምክንያቱ ቀደም ኣንፃር ኣሜሪካን ኤውሮጳን ዝኸደ መንግስቲ ብፍፁም ከም ዘይሰልጦ እቲ እንኮ ኣብ ኣፍሪካ ኣይዶኖ ምናልባት ሓደ ነገር ክትረኽቡ ትኽእሉ ትኾኑ እምበር እንቱ እንኮ መንግስቲ ኣብ ኣፍሪካ ኣንፃር ረብሓነ ንናቱ ዕላማ ዝኸደ እቲ ዕላማ ናቱ ድማ ኣሜሪካ ዘይትደልዮ ወይ ኤውሮጳ ዘይደልዮ ተቃሊሱ ዝተዓወተ ደው ኢሉ ዘሎ መንግስቲ ናይ ኤርትራ ጥራይ እዩ ካልእ መንግስቲ የለን ንናይ ኣሜሪካን ኤውሮጳን ብገዳን ብዕፅዋን ገለን ገይሮም ብዕልዋን ገይሮም ቀልጢፎም ከም ትለዮም ዝገብሩኻ ስለዚ ሕጂ ንመጀመርያ እዩ ዝርኢ ዘሎ ኣፍሪካ ደው ኢሉ ንኣሜሪካ ካብ ዓዱ ሰጉጉ ደው ክብል ከም ዝኽእል ኤርትራ ኤንጂኦታት ናይ ኣሜሪካ ብሙሉ ከተውፅኦ ከላ ንዓቕሚ ናይ ኣሜሪካ ተውፅእ ነይራ ስለዚ እዚ ጉዳይ እዚ ልክዕ ከምዚ ሕጂ ሰራዊት ስለ ዘይነበሮ እምበር ኤንጂኦ ካብ ሰራዊት ንታሕቲ እዩ ሰራዊት ናትካ ኣብ ዓዲ እንተለካ ከቢድ እዩ እዚ ነቲ ሰራዊት ኣውፅኦም ነቲ ኩሉ ፅልዋ ናይ ኣሜሪካ ከኣልዩ ስለ ዝፍትኑ ዘለዉ ቀሊል ስለ ዘይኮነ እዚአን ሃገራት እዚኣተን ብርክዕ ደገፍ የድልየና ኣሎ እቲ ደገፍ ዝግበር ዘሎ ድማ ናልካ በዓል ቻይና በዓል ራሻ ነቲ ሴኪሪቲ ናተን ነታ ቡርኪና ፋሶ ኣብ ዘለንቀነ እውን ናይ ራሻ ቅልጡፍ ሓገዝ ክግበረላ ምዃኑ ወታደራዊ ኣዘራቢ ኮይኑ an array of weapons, as well as engineering equipment. The youthful leader, who was just recently handed an undisputed 5-year term by the people, termed the acquisition as an important batch of military and engineering equipment that will enhance the operational capabilities of the defense and security forces that are on the front line of the war against terrorism.
So ናይ ብሓቂ በአፍሪካውያን ሚድያታት ተሪኹሞ ብዓቢ ሸፈነ ዝረክብ ዘሎ መራሒ ናይ ቡርኪና ፋሶ ኢብራሂም ትራውሬ እዩ ኣብዚ ለንከነ ን5 ዓመት ከመሓድር እቲ ባይቶ ናይ ተዓዲ ወላ እቲ ህዝቢ መሪፅ ወሎ ን5 ዓመት ከመሓድር ስለ ዝኾነ ድማ ነቲ ሃገር ናብ ጽቡቕ ዳይሬክሽን ክወስዳ ከም ዝኽእል ብዙሕ ተስፋ ተደቢሩሉ ኣሎ ዊ ዊል ሲ ተስፋ ደሊቨር ክገብሮ ድያ ይገብሮም ብሕጂ ክንሪኦ ኢና ተበግሶናቱ ክሳብ ሕጂ ግን ተስፋ ዝህብ ኩነታት ከም ዘሎ መግላጽ የድሊ ሕጂ ብዙሕ ክዛረብ ምኻልኩ ብዛዕባ እዚ መሊሰ ግን ኣብዚ ናትና ናይ ዞባ ብዙሕ ትሕዝቶታት ስለ ዘለኒ መጀመርያ ናብ ዞባ ናትና ክመጽእ ክፍትነ ንሽተይ ስምዑ and then we will continue with this one. He also revealed that the same is merely the first batch of the 4 batches of military equipment and weapons that the country was expecting to receive out of 3 contracts that it signed with 2 major international defense contractors. بركاش عسكو بعاني وعلني رغم ما تهابني ثم قدمت كبرى سماتي بجا خويت أفراسي أقر قروة مريسحن كتم قلع كبابنا يسغل A country that is stronger, more resilient, at peace, moving ahead with reforming its institutions as Ethiopians have come together and determined a way to do so. It won't be easy. It will not be easy. ትሪወደ ለሁም አምባሳደር ናይ አሜሪካ በኢትዮጵያ እዩ ብዛዕባ ኢትዮጵያ ዝዛረበ ዘሎ ንሱ ዝምነዮን ንሱ ዝሓስቦን እንታይ ምዃኑ ኣብ ሪያሊቲ ክንሪኦ ከለና ግን እዚ ሓደ ካብቲ ቫይራል እምበኣር ከም ዝንሪኦ ፀናሕና እቲ ራያ ዝበሃል ዘሎ ዝተለማዊ ሰልፊ ትሪእዎ ፀናኩም ኣብ ታሕተዋይ ክፋል ናይ ትግራይ ዘጋጥም ዘሎ ኩነታት እዩ ስለዚ ኣንጻር ህወሓት እቲ ህዝቢ ኣብኡ ዝቕመጥ ዝገበሮ ሰፊሕ ዝኾነ ሰላማዊ ሰልፊ እዩ እዚ ድማ ኣብቲ ቦታቲ ሰራዊት ናይ ትግራይ ወይ እውን ናይቲ ህወሓት ዝበሃል ሰራዊት ናብ ኣትዩ ከም ዘሎን ቀፂሉ ድማ ናብቲ ወልቃይት ዝበሃል እውን ንተከዘ ሰጊሩ ተበጊሱ ከም ዘሎ ዝገልጽ ሓበሬታ ሪና ኣለና ናብቲ ሕመራ ዝበሃል እውን ክኸይድ ከም ዝኽእል ጸለምቲ ዝበሃል ቦታታት እውን እዚኦም ቦታታት እዚኣቶም ናብቲ ናይ ትግራይ ክመፁ ምዃኖም እዚ ምክትል ፕሬዚደንት ናይቲ ክልል ኮይኑ ዘሎ ታደሰ ወረደ ተዛሪቡ ነይሩ ኣብዚ ሕጂ ኩነታት ብዙሕ ነገር ይድውረድ ኣሎ ሓደ ካልኣይ ተወሳኺ ሓበሬታ ብዘሎ እስከ ኣታሓይዘ ክሪኦ ነዚያ ስምዕዋ يعني زراعة زراعة يكون لما عندي فاسيلين يعلم جيتاتشو ردا نمقتل تحاسبه بتقيت كم نتعجبيو كم زهرمو إز زار زغلو زار وزله أتعزوه من انتهى يخوم تدلي دلو زبال نجر أتعزوه نساون كريكم يعني جمرة تناتو فيسبوك جتس أفتناتو فيسبوك جتس نحركيكم أبزي لكم كل 16 ساعات زتصحفو ጌታቸው ረዳ ዛሬ ምሽት 4:45 ገደማ መቀሌ ላይ የግድያ ሙከራ ተካሂዶበታል ጠባቂው ቆስሏል ጌታቸው በአጋጣሚ በስፍራው ስላልነበረ ተርፏል የህወሓት ዛሬ ማዕከላዊ ኮሚቴ ስብሰባ እንደነበርም ታውቋል አብዚና በጽና ዘለና ፖለቲካ ትግራይ ናበይ ይኸይድኩም ዘሎ ተዓዘብኩም ሶዚያ አብዚያ ዓባይኩም ዚያየርና ከነሪኩም زراعي فاسيلين يعلم زتصحافو مالتي زتري وزلهم ناتي ጌታቸው ረዳ ሎሚ ምሸት 4:45 ማለት በአና 10 ሊዝሆን ዘሎ ምሸት ይመስላል ምሸት ኣብ መቐለ ናይ ክቀትልዎ ሓሲቦም ናቱ ሓላው ቆሲሉ ጌታቸው በጋጣሚ አፍት ቦታ ስለ ዘይነበረ በህይወት ተሪፉ ብለኩም አለ ንምንታይ መስለኩም 00 ጌታቸው ረዳ ንወድ በሻሻ ጉንብሕ ጥልሕ እንድሕር ዝብል ኮይኑ በዓል ጌታቸው አሰፋ ንጌታቸው ረዳ ንመቕታል ንድሕሪት ይብሉኒ
ናይ መንባርን ናይ ዘይ መንባርን ሕቶ ይኮይኖም ዘሎ መራሕቲ ሕወሓት ስለዚ ፋሲል የናለም ዘውፅኦ ሓበሬታ ለማዓንቲ ጌታቸው ረዳ ንምቕታል ተሓሲቡ ግን ተዓጃቢኡ ንዕኡ ንጌታቸው ተሓሰበ ይኾን ዘሎ ስለዚ ተዓጃቢኡ ቆሲሉ ጌታቸው ረዳ አጋጣሚ አፍቲ ቦታ አይነበረን ይብለኩም አለ ሶ ዝሁሉ አጋጣጢምኩም ትሕዝዎ ከለኩም እዚ ጉዳይ እዚ መበል ካልኣይ ሳልሳይ ግዜ እዩ ፈተና ቅትለት ንጌታቸው ረዳ ተፈቲኑሉ ዝበሃል ዘሎ it's very difficult በኔ መንገዲ ክትሕዛ ከም ትኽእል ምክንያቱ እቲ ኣብ ትግራይ ዘሎ ውሽጣዊ ገይም መትሓዚ መጨበጥን የብሉን በተሃደ ምስ ኤርትራ ዝኾነ ዲስካሽን ክገብሩ ይደልዩ ዝብል ወሬ የናፍሱ በዚ ጌታቸው ረዳ ፈተና ቅትለት ተገይሩሉ ይበሃል በቲ ኣብ ኣክሱም ኤርፖርት ተመሪቁ ኢሎም ካቡ ብሓደ ትርዮም በቲ ሰራዊት ናይ ትግራይ ናብ ኣከራኸር መሬት ከም ዝኣቱ ዘሎ ይንገር so there is a lot of variables ዝተፈላለዩ ነገራት ኣብ ሓደ ግዜ ዝካየድ ኢና ንርኢ ዘለና at the end of the day ግን ሓደ ነገር እዩ ዝንፅረልካ እዚ ኣብ መንጎ ትግራይን ኣምሓራን ፌደራልን ዘሎ ክኾን ከሎ በዚ ድማ ረእይዎ መጣ ገረፈኝ እንዲያረገኝ አላለችም ያለችው ምንድነው አዳምጥ አንተ በዚህ ጋር መጣ ያለችው እኔ ነኝ ያመጣሁት ለሻፕ ሊያረግ አልመጣም ነገር ግን እዚህ መጥቶ ልንግባባ አልቻለም ያልተግባባንበት ምክንያት ይሄ ነው ብላ ነው የተናገረችው እዚህ ጋር መጣ እኮ ነው ወንጀል እኮ ነው ምኑ ነው ወንጀሉ ምኑ ንገረኝ ምን አይነት ሳያዩ አንተ ኦሮሞ ስለሆንክ ካንስለር ሳያዩ እንደዚህ የምትመጣ ከሆነ ይገናኛል ኮንሰልት ኦሮሞ አይደለም ካብይ ጋር የሚያያዝ ነገር ነው እሱ ራሱ ኮንስሌቱን ራሱ አሁን ያስጠይቀዋል እንደ አሜሪካ ንግድ እንታይ እዮም ዝዛረቡ ዘለው ኣብዚ ሓንቲ ከብረሃልኩም ኣብ መንጎ ተወለቲ ኣምሓራን ኦሮሞን ዝግበር ዘሎ ዲስካሽን ኣብ ደገ ይዚ ኣዲኹም ለኹም እቲ ናይ ዓሌት ጉዳይ ክሳዕ ክንደይ ሴንሲቲቭ ምዃኑ ዝትሪእዎ ዘለኹም መንሱር ዝበሃል ሓደ ፌመስ እዩ ኣብ ኢትዮጵያ ኣብ ደገ ኣሜሪካ ገለ ይዘውር ነይሩ መስለና ኣብ ኣሜሪካ ከሎ ካብቲ ኢትዮጵያ ውሽጢ ሓፂር ግዜ ብዙሕ ግዜ ከምዚ ማለት ኩሉ ነገር ክገብር ዝኽእል ሃብታም ምዃኑ ገለ እዩ ዝዛረብ ስለዚ ኣብ ሓፂር ግዜ ከም ዝወፀ ቪዛ ንኽትረክብ ኣብ ኢትዮጵያ ድማ ከቢድ ከም ዘሎ እዩ ዝንገር ስለዚ ብኸመይ ንዓኻ ንኻልእ ኢትዮጵያ ንኻልእ ተወላዲ ናይ ኣምሓራ 6 ወርሒ 7 ወርሒ እናፀበዩ ከለዉ ንዓኻ ብቐጥታ ከውፅኡኻ ዝኽኣሉ ተወላዲ ናይ ኦሮሞ ስለ ዝኾንካ እቲ መንግስቲ ባዕለይትነት ስለ ዝሰርሕ ዳኣምበር ብምባል እቲ ክትዕ ናብ ካልእ ማእዝን ከይዱ እዚ ኸ እንታይ የርእየካ ኤቭሪቲንግ ናብ ዘርኢ ዝኸደ እንታይ ክገብር ድምፅኦ ዘለዃነ ኢትዮጵያውያን ሰባት እዮም ፀገም ከጋጥሞም ክእል ኣብ ሱዳን እንታይ ንርኢ ኣለና ሱዳናውያን ናይ ዘርኢ ጉዳይ ነቲ ሃገር ክትዕሪ ኣብ ዘይትኽእል ደረጃ ኣብፅሒዎ ኣሎ ዘርአይ ዘርእኻ ዓሌትካ ሶማልያ እንተኸይድካ እቲ ዝዓበየ ፀገሞም ነት ናይ ዓሌት ጉዳይ እዩ ሓደ ሃይማኖት ሓደ ቋንቋ እዩ ዘለዎም ሶማል ደግመልኩም እየ ሓደ ቋንቋ ሓደ ሃይማኖት እዩ ዘለዎም እንታይ ዳይ ፀገሞም ዘርኢ ናይ ዘርኢ ፀገም ነፍሱ ዝኻለ ቫይረስ ስለ ዝኾነ ስለዚ ካብዚ ሕማማት እዚ ካብ ጎረባብትና ተማሂርና ክንከይተዘይክኢልና we will have the same problem the same ሽግር ከም ናቶም ከጋጥመና እዩ ነዚኣ ድማ ከፍልጠኩም ደልየ ኣብ ሱዳን ዘሎ ፀገም ኣብ ኢትዮጵያ ዘሎ ፀገም ኣብ ሶማልያ ዘሎ ፀገም ንርኢ ኣለና ንሕና ድማ 9 ብሄራት ኢና ተፈላለየ ታሪክ ኣለና ሃይማኖታት ክልተ ኣለና ስለዚ ንክፈላለየና ዝኽእል ናብኡ ኣተኲርካ እንተሰሪሕካ ንኣብነት እንታይ ክገብር ኢለ ብክልተ መንገዲ ከርእየኩም ክፍትን እየ ናብዚ ክቅድምምፀይ ኣብ ትግራይ መካየድ ኣብ ናይ ኤርትራ ክዛረበሉ እዚ ጉዳይ እዚ ስለምንታይ ኣምፅዮ ከም ዘለኹ ብዛዕባ እዚኣ ጉዳይ እውን ፕሬዚደንት ኢሳያስ ቅድሚ ሕጂ ሰፊሕ ዝኾነ ተዛሪቡ ነይሩ ኣብዚኣ እስከ እዚኣ ስምዕዋ ንግረ መንገዲ ከይሓለፍና ይኸለ ርኢ የብልናን ሕጂ ትግራይ ስዒራ ክንብል ኣለና ኤግዛክትሊ ምክንያቱ ስዒራ እያ እቲ ትግራይ ትስዕር ወዲእና የለና ሕጂ ከመይ ጌርካ ኣብ ኤሮፓ ዩኒየን ኣብ ውድብ ሕብራት ሃገራት ኣብ ጀኔቭ ከመይ ጌርካ ትውከል we are friends of TDF ኢልካ ከመይ ጌርካ ትውከል ብፆት ናቶም ኢና ከመይ ጌርካ ትውከል እዩ ሕጂ ተሪፉ ዘሎ ካብኡ ሰስድራ ሒዝና ንእለ ዝተዓመፀ ድያ ሕክምና ዝሰኣነ ድያ ዝተሃረመ ኣቦ ድዩ ኩሉ ሰስድራና ሒዝና ንህንፀት ትግራይ ንላዓለሉ እዋን እዩ ሕጂ ኣብኡ እቲ ካልኣይ ገዛና ነፃ ኮይኑ ኣሎ ኩሉ ነገር ትሪእዎ ኣለኹም እቲ ጉዳይ ከመይ ከም ዝነበረ ኣብዚኣ ስምዕዋ ሕጂ ማለት ኣይኮነን ካብ ኣብ ውሽጢ ሓደ ሃይማኖት ተፈላለየ ምፍንጫላት ምፍታር ኣብ ውሽጢ ሓደ ከባቢ ተፈላለየ ብትታናት ክትፈጥር ምፍታን ካልእ ስራሕ የብሎም እንኮቶም ንኤርትራ ዝፀውኡ ዘለዉ ብጠበንጃ ብመድፍዕ ብነፈርቲ ስለተዋግኡን ኣይኮነን እቲ ቀንዲ ውግእ እዚ እዩ ቁጠባ ምናልባሽ ኣብ ካልኣይ ደረጃ ዝመፅእ እዩ ንከምዚ መጋበርያ ከመይ ክመዶ
تقند وجه عم فللاينا إرتراويان زتوكر مخانو تقندي psychological warfare بحالزي نتي نسبي أبنا حد حدود تفانينو كبال عنك قاتل كم زغل دخل جبرو زتوكر مخانو اتخال أي درجة يكون طبعا مغنياتو اتزقال لنا هاجر كتفرسو أبنا حد حدود كم زواقان تغير كايو اتناي بوليتيكا جزيه كوس سلازغل سلازي سمعوا هذا زربا خون دخيل ترى طبعا من الباش ابقى لاي درجات مسلو بطبنجا بمدفع بنفرتس للتوابونا يكون انتقند وجزي طبعا من الباش ابقى لاي درجات مسيو نخمزي مقابريا خون دخيل ترى شحن الدلمس ابزن هابتن هنفنف دبل اي تسانن والقصبات لصابع يقصروا من الباط اي سانن عطاتهم نا تطقم كاد سراح دل سراح انتاي اندحيلكا هنصتنا هاجر كاي معبلن كاي ساغومن انت بتزدل منقدي قال فترفه تحنكله وين دحري توتطو كتفرارسو انت ذيكالكا لذي زو بدوتات زو كل غنتاتو اب غمتاتنا ترغمنا هنصت هاجر تاي مالتيو نبي دوسو بمرعي تاي مالتي بزرزر كا نردو غدازيو ايفتنن الله مالتاكو زول سلازلي بخالي بحالاتايو مس إيرتران توق هذا ما تزول لتأجم تايو وي مستيوم زول سلازلي بخالي بحالاتايو مس إيرتران توق جينوديو زربحس وي مس إثيوبيا أبدا جوم سلاز سمعيو انتهاهم تقص حتى زي هذا تقرأنا إثيوبيا ونت حتى على العلوديو كالعلم السل اللوه أو العليز تفتصموا بدلاتن طفاتاتن نفتخونه تاسوز وصلوا هذا زبل زلقن بتحق منقستي جزاتي ملسلي تفانقلتنا بوتهم يملسوا زي فتسم كلمه هذا حلفوا جي اكل هزون تتصاو مخنيات كونو زخولو نغرات كوغديه مش زوتات مرد اقبريه ايز بزلوكو كالي لنا انت ايو افتين تخوينكا زبال نجر هزب تግራይ ስጋ ማዓሳ ይኮነ ገለ ይኮነ ናውዚት ብሎ ኣብ ትግራይ ነው መቸም እዚ ፕሮፌሰር ኣብ ትግራይ ዘለዎ ኤሊት ተስፋ ዘለዎ ንትኽልት ህዝቢ ሰላምን ፍቅርን ንኽወርድ ዝኽእል ሓሳብ ዘለዎ ሰብ ንስማዕ እስከ ንውሕ ዝበለት እንዲያ ክንሰማዓይና ግን ስለዚ ዝርበሐሎም ሰላም ክሉ ኣለዎ ይብል ኣለኹም ምስ ኤርትራ ላዕለወይቲ ዓዲ እኮ ሃገር እኮ ኤርትራ ስለዚህ ተሪ ለኻ ድርግም ኢልካ ኸይድካ ብሓደ ትኾነሉ ተዘይደ ለኻ ትወፀሉ ናይ ፖለቲካ መስርሕ የለን ዝምድናታት ናይ ህዝብታት ክመሓሸለኹን ክብል ከለኹ ኣነ ንኤርትራ ከም ሃገር እናቆፀርኩ እየ ንኤርትራ ከም ሓንቲ ኣካል ናይ ዝኾነት ሃገር ቆፂረ ኣይኮንኩን ኤርትራ ከም ሓንቲ ልዕላዊት ሃገር ኣፍልጦ ዘለዋ ህዝብታታ ተቃሊሶም ናጻነት ዘጓናጽፉ ዓዲ ገይረ እናቆፀርኩ ይዛረብ ዘለኹ ማለት እዩ ስለዚ ሙስቲኦም ዝበሃል ነገር ኣይሰርሕን ንሕና ኣብ ናይ ኢትዮጵያ ግዝኣት ኣለና ግን ከዓ ምስኦም ንጓራወት ምስ ሱዳን ንጓራወት ከም ህዝቢ ውሽጢ ሓደ ዓዲ ነበር ኮይና ግን ከዓ ምስ ዓፋር ንጓራወት ምስ ኣገው ንጓራወት ምስ ቅማንት ንጓራወት ምስ ኣምሓራ እውን ንጓራወት ስለዚ እዚ ዘውዚ ዘኒዮ ኩነታት ሰላም ክኸውን ኣለዎ እዩ ትዛዕባ ትጥርጣረ ግን ሙስጢኦም ተኮይንኩም ከምዚ ክትገብሩና ኢኹም ከምኡ ዝበሃል ኣጀንዳ ኣብ ህዝቢ የለን ህዝቢ ናይ ኤግዚስተንስ ናይ ህልውና ፀገም ገጢምዎ እዩ ነዚ እዮም ክፈትሑ ዘለዎም ንሳቶም ናይ 20 ግዛዕ ምዛዕ ፖለቲካዊ ምቁፅፃይ ናይ ፖለቲካ ርሑኦም እዮም ዝዝትዩ ዘለዉ ህዝቢ ግን ነዚ ይመውት ኣሎ ዘይራኸብ ጉዳይ ዝራኸብ ዘሎ ምስቶም ናይ ተቋምቲ ኣብ ኤርትራ ዘለዉ ዝተለዓለ ጉዳይ እዚ እውን ምስ ክተሓዝ የብሉን ህዝቢ ትግራይ ምስ ህዝቢ ኤርትራ ሰላም ፈጢር ማለት ተዘይፈጥር ከምስቶም ተቋምቲ ሓይሊ ኮይኑ ህዝቢ ትግራይ ግን ኤርትራ ክዋጋእ ኸይድ ዲዩቲ ክስታይ ማለት እዩ ተቐመርሲ ኣብ ዝኾነ እዋን ውግእ ስለተገበረ ስለተዳማና ስለተተፋተፍና ምስ ዝኾነ ሓይሊ እናተደመርና እናኸድና ውግእ ንገብር ማለት ድዩ
እዚ ከም ትሪእዎ ዘለኹም ሓደ ካብቶም ንክልቲኡ ህዝቢ ከቀራርብ ዝኽእል ሓሳብ ዘለዎ ፖለቲከኛ ወይ ኤሊት ናይ ትግራይ ካብ ብዙሓት ዝተኸተልክዎም ዝሓሸ መረዳእታ ዘለዎ ንሕና ንብል ዘለና ጉዳይ ናይ ኤርትራ መኽፈቲ ኣፍካ ክኸውን የብሉ ንፖለቲካ ኢና ንብል ዘለና ድሓን ሕጂ ኣብ ካልእ ኣርስቲ ብዙሕ ስለ ዘለኒ መጀመርያ ናብቲ ቀንዲ ኣገዳሲ ናይ ኣርስቲ ክንከይድ ኢና ፕሬዚደንት ሃገር ኤርትራ ኣብ ደቡብ ኮርያ ከይዱ ብዙሕ ዝምድናታት ገይሩ ከም ዝተመልሰ ርኢና ነርና ካብኡ ምስ ተመልሰ ሓንቲ ኢንተርቪው ገይሩሎ እዚኣ እስከ ንስማዕያ ፅብቕቲ ኢንተርቪው እያ እዚኣ ፕሊስ ተፀሚምኩም ስምዑዋ ላይክ ግበሩ ሰፖርት ግበሩ ኮሜንት ድማ ግደፉ ኩነት ኣሎ ካብዚ ኩነት እዚ ናብ ዝሓወ ንትግባረ ናይቶም ውጥናት ዘድሊ ምጉስ ዋስ ናይ ፀጋታት ሪሶርስ ሞቢሊዜሽን ኩሉ ክእል ኣለዎ እዚ ኩሉ እዚ ኣዳሊኻ ንዕኡ ከመሕልር ዝኽእል ኣልየ ወይ መካኒዝም ኣብ ዘየለወሉ ስትራቴጂ ውጥናት ኣምፂኻ ፀጋታት ኣጓሳዊስካ ክስራሕ ስለ ዘይከኣል ድምር ኣብ መወዳእታ ንትግባረ ናይቶም ዝውጠኑ ዝርዝራት ኣልያ ክህልዎ ኣለዎ ሜካኒዝም ክህልዎ ሜካኒዝም ጥራይ ኮፍ ኢሉ ጥራይ ዘይኮነ ናይ ምቁፅፃር ናይ ምክትታል ኣልያ እውን ክህልዎ ክእል ኣለዎ ኣብዚኣ ጌጋ ነራ እዚኣ ክትእረም ኣለዋ እዚኣ ክትመሓየሽ ኣለዋ እዚ ኣብዚ በፂሑ ዘድሊ ኣድማዕነት ኣረጋጊፁ እናበልካ ትግምግመሉ መስርሕ ክህልዎ ክእል ኣለዎ እዚ ሕጂ ነዊሕ ግዜ ዝወስድ ቀሊል ስራሕ ኣይኮነን ኣብዚ ነቲ ናይ ኣፍሪቃ ዘይድልውነት ብግቡእ ተረዲእና ነዚ ዘይድልውነት እዚ ናብ ድልውነትን ኣድማዕነትን ከም ዝሰጋገር ትገብር ትሽርክነት ኣድማዕነት ክህልዎ ክእል ምእንቲ ኮርያ ብልጫ ኣለዋ ኮርያ ብኩሉ ብቴክኖሎጂ ብኢንዱስትሪ ብቁጠባ ብተፈላለየ ተመክሮታት ዓብይ ሃብቲ ስለ ዘለዋ ኣበርክቶኣ ክትገብር ምእንቲ ነዚኦም ትቅበሎም ክትክእል ኣለዋ ስለዚ እዚ መበገሲ ኮነና ምእንቲ ነቲ ናይ ሓባር መረዳእታ ንብሎ ካብ ዓበይቲ ጉዳያት ካብ ስትራቴጂ ናብ ውጥናት ናብ ፀጋታት ምጉስጓስ ናብ ኣልያ ኮፍ ምባል ናይ መቆፃፀሪ ስርዓት ምውዳድ ኣዝዳሚትካ ክስራሕ እንድሕር ኮይኑ ፅባሕ ድሕር ፅባሕ ክኸውን ኣለዎ ተብተብ ክኸውን ኣለዎ ዘይኮነ ኣብቲ ሽርክነት ኮርያ ኣበርክቶኣ ክትገብር ምእንቲ እዚ እዩ እቲ ሓሳባትና ኣብቲ መጋባእያ ዝቐርብ ቃል ድሕር ነይሩ እውን ነዚኣተን ከተቕርበን ክትክእል ኣለካ ኣብታ መጋባእያ ስለ ዝቐረበት ወይ ስለ ዘይቀረበት ዘይኮነ ግን ንቐፃሊ እቲ ሽርክነት ድሮ በዚ መጋባእያ እዚ በዚ ሳሚት እዚ ተመስሪቱ ዘሎ ናብ ከምኡ ገፅኹም ይዕብል ኣለዎ ምስ ናይ ኮርያ ጥራይ ዘይኮነ ምስ ዝተፈላለየ ካልኦት ሃገራትን ክፍለ ዓለማትን ኣብ ዝግበር ሽርክነት እውን ቅድሚ ናይ ካልኦት ኣበርክቶ ከምዚ ሕጂ ንዘረበሉ ዘለና ኮርያ እጃማ ከተበርክት ኣለዋ ትበሃል ኣፍሪቃ ብቆንዱ ናቱ ዕዮ ገዛ ገይሩ ነዚ ሽርክነታት እዚ ናብ ዘድምዕ ምስግጋር ናብ ሓድሽ ዓለማዊ ስርዓት ክኸይድ ምእንቲ እሱ እውን ክውንዘፍ ዘይብሉ ብቐዳምነት ክስራሓሉ ዘለዎ ስለ ዝኾነ ተነቕርበን ሓሳባት ዝኾነ ሓሳባት ይሃልወና ዝበለፀ እዩ ዝሓሸ ኢልና ንጃሃረሉ ምክንያት የለን ካልኦት እውን ሓሳባት ኣለዎም ንሕና ሓሳባትና ነቕርበሎም ናታቶም ኣበርክቶ ከም ዝሓይል ንፍትን ካብኦም ንሰሚዕ ኣብ መወዳእታ ድምር ናይቲ ነካይዶ መስራሓት ነቲ ዝበሃል ዘሎ ሳሚታትን ካብኡ ክመፅእ ፅቢት ዝግበረሉ ውፅኢታትን ሓጋዚ ስለ ዝኸውን ኣቀራርባና ኣብዚኣ ሳሚት እዚኣ ጥራይ ዘይኮነ ካልኦት ሳሚታት እውን ብከምኡ ግን እዚኣ ምስ ፕሬዚደንት ኣብ ተገብረ ትርክብ ኩለንተን ዝነበራና ብኣሕፅሮት ነጥብታት ተሰሪዐን ቀሪበን ኣለዋ ኣብኡ ዝውዳእ ዘይኮነ ግን ነታ ሰነድ ብምልእታ ደሚርና ኣስዒ ከነስዕበሎም ምዃንና ተማባፀይናሎም ኣለና ከይድና ተመሊስና ዕዮ ገዛና ገርና እታ ወረቐት ወዲእና እታ ሰነድ ከነቕርበሎም ኢና ማዕረ ማዕረቲ ዋዕላ ካልእ ጎናዊ ርክባት እውን ኣካይድካ ነርካ ምስ ዝተፈላለዩ መራሕትን ስለዚ ብዛዕባኦም ከ እንታይ ኣብቲ ርክባት እንታይ ኢኹም ተዘራሪብኩም ተኻልእ ጎናዊ ርክባት በዝሕ ዳርጋ ምስ መኻይድና መሻርክትና ኣፍሪቃውያን እዮም ሓድሽ ኣርእስቲ ኮነን እዚ ኣብ ነንበይኖም ኣጋጣሚታት ኣብ ናይሮቢ ኣብ ደቡብ ኣፍሪካ እውን ተላዒሉ ነይሩ ኣብ ናይ ካይሮ ተፈላለየ ምዝ ናይ ሱዳን ተዛመደ ጉዳያት ይነብል ነይሩ ዜርካ ግን ቅድሚ ምስ ካልኦት መሻርክቲ ወፃኢ ካብቲ ክፍለ ዓለም ንገብሮ ዝርርባት ኣብ ውሽጥና ዝካየድ ምይይጥ ክሕይል ክኽእል ኣለዎ እቶም ኣርእስታት ንዛረበሎም ሰሪዕና ክንዛረብ ስለ ዘለና ወላ ንዕላል ዝመስል
ንሰላምታ ልዋጥ ኣብ ዝግበር ርክባት እውን እዚኦም ጉዳያት እዚኣቶም እናዘኻኸርካ እናልዓልካ ምስ ኩላቶም ተራኸብናዮም نحن نخلوت كن حمق ننبر أيقولنا نخلوت كن رقم كن ننبر أيقولنا بقوم يركض يفتح شجر يلن نحن عيو جزا نكبر الرداد أنا نسمرونك على ربو لو صدق سقوم تات اليوم ونزل نكبر قدام لتاتنا سرعنا نو رجعت سلام كدلينا يوم نزي هو كد فترة لنا در لخناتات بقبو قام جبنا نعو فتح الرغبة لنا مس كلهم أفريقيا براحتي ናይ ልኡኻት ነበሩኹን ወፃኢኻው ኣብ ጎኒ ዝግበር ርክባት ነዚ ኣርእስታት እዚኣቶም ከንዕሙኾም ስለ ዘለና ነናህና መረዳእታታት እውን ስለ ዝፀናሓና ነዚ መረዳእታት እዚ ብውሕዱ ከነቀራርቦ ምእንቲ ነቲ ኣጋጣሚ ተጠቒምናሉ ብግቡእ ክበሃል ይከኣል ከምዚኣ ትሪእዋ ዘለኹም እዩ this is very very powerful እቲ ኩነታት ከምዚኣ ኢላ ድሕሪታ ኢንተርቪው ድሕሪ ዝኾነት ይኹን በዕላ ከምዚ ዓይነት ኢንተርቪው ክትግበር ከላ ድማ ብዙሕ ሓበሬታ ንሕና ኣብቲ ባጋ ኣብቲ ስቶሪ ኣብቲ ኮንፈረንስ ዘይርአመርና ክንረኽቦ ንኽእል ሓበሬታ እዩ I really hope እቲ ኩነታት ከምዚ እቲ ዲፕሎማሲ ኤርትራ ትኸዶ ዘላ መንገዲ ምናልባት ናሽናሽ ዝርአ ነገራት ዓበይቲ ከይትርኢ ትኽእል ኢኻ እዚ ኣብ ነፍሲ ወከፍና ተራኸብካ ይህምሂን ዝበሃል ድማ እቲ እንኮ መንገዲ ንርጉእን ሰላማውን ቀጻልነ ዘለዎ ርቃት ከምኡ ድማ ናብ ቁጠባዊ ሽርክነት ክትከይድ ኮይንካ ኣብቲ ቦታታት ናይ ቢዝነስ ናይ ዋዕላ ናይ ገለመለ ክግበር ከሎ ብፍላይ እዚ ሰሚት ብጣዕሚ ተራ ኣለዎ ምክንያቱ ቀዳማይ ደረጃ ኣብ ኮንፈረንስ ክኸይድ ከሎ ሰብ ነቲ ዝበሃል ዘሎ ዘረባ ንምስማዕ ጥራይ ኣይኮነን ባይላተራል ኔትወርክ ምስ ካልኦት መራሕቲ ኣብ ሓደ ቦታ ስለትራኸብ ዘለኻ ክትመያየጥ ትኽእል ኣህጉራውያን ትካላት ኣለዉ ስለዚ ኣብ ዝተፈላለየ ኣብቲ ዋዕላ ጥራይ ዘይኮነስ ኣብቲ ከባቢቲ ተራኺቦም ክዕልሉ ከለዉ ብዙሕ ኔትወርክ ብዙሕ ስምምዕ ብዙሕ ሓሳባት ናይ ምልውዋጥ ካብቲ ብወቅዒ ተራኺብካ እትገብሮ ፕሮቶኮላትን ገለ ኣብዚ ኖርማል ግዜ ኣብቲ መድረክ ተራኺቦም ዝገብርዎ ብዙሕ ኣሳልጦ ከም ዘለዎ ምፍላጥ የድሊ ስለዚ ኤርትራ ድማ ኣብዚኦም ቦታታት እዚኣ ብምህላዋ ተስፋ ዝህብ ኩነታት ምዃኑ ኩልና ክንግንዘበ ይግባእ ናይ ሆፕ ፅቡቕ ነገር ነቲ ህዝቢ ካብዚ ስዒቡ ንክመፅኦ ድማ ናይ ንሕና ገለዳ ከይትብሉ እምበር ኣነ ሕጂ ብዛዕባ ወለዶ ይኽዛረብ ብዛዕባ ቴስዓታት ዝተወልዱ ولودي سلزخون كم تعابابيا خاني زحاشة تعابابيا عابينا إلى سلزامن تحواغفنا بفورنس اللي تنعابينا إلى سلزامن أبزح جي زخون كنتات ترى خلوا النازلو عبترا يخلوا الناز قبوا مور حقفتهم كون نخل كان إحنا هنا نيوتا تعابيا حقازينا عنه أما آخرين خازلنا كم زردان حجنا عمالتي أما آخرين زرنا سلزي كم يعني تسواتينا خنكون ندلي بغلبها لحوفت أو رجعنا لنا خنكون ندلس ولا فترتها هاجرين خنكون ندلي من الوقت هاجرات فتيران لا قالت تخليها نعود الرعز خنا تحسس بانتزي بالك ما كفرس خيري مالتي سلزي كم تحسس بفتارة هاجر زخونة تحسس بدي زل الناس ولا أبتي حوافو رجو زخونة تحسس بدنا كنقيد كابي زمان سيات كم سألكم يه تعمي نفع من سيزي تبوظ زخونة بسول زخونة حبريتات هبيو كمل ساينا قد ميا جناب زيار لحنتا قد راسي تابتغ الميتين أنا تخاري نزي من سيزي زنك وي معبالة زفتر وي إهن مين زبها المسيلني بتحدث أن إرترا راح زسرح مسيلني كويت أني لكن كان من قدي أبقيلو عندنا نايت الدراشات كا ببقوانو أنا قبره واردي حضروا السب نخي أتو نخي زخونه كون برنامج كي سمع كي زانقع أنا خزانقع إلى الأمبر بخالق كفايكو ونيلي نتمنى شيء كما يجرو اسكي حقنيا قال سديو كما يو نخفل وقال سيلان كالس زاچناويت كالسلا ابزا ساعتي امها قال يا زلا ኤርትራዊ በከመይ ጌርካ ተሐርም ህርመት ኒ ኤርትራዊ እምበር ሓቀኛ ቃልሲ ኮነን ኣብቲ ሪያሊቲ መጢና ንኺድ ምድንጋር ተንኮል ክፋእ ገለ ምሳይ ከይድን ታዘለኻ ግንባረ ይህረም رأي وقع سرحتي ودنا زي الزاور أبريسك زقتو سرحلكم صريحة سرح صريحة نزي ذا فيديو زيا قدمي مماتو قرب معلتات دوزت مخاناي زنقر نزحونا نفسي هير سلمون حقوس مالتيو بزح سب دما بزح ترقم كباية نسمع لنا
بتزلو أكايدا عقوب كم زي نبرة أكال نايتي دم بتقاوم كم زي نبرن بتزنبرة أكايدا عقوب كم زي نبرن سلزي كسب حجر ما بتخكل قتاليو بنتصور كفلت كم زي تخالن أنا يهوب تي إسرائيل حدا sophisticated هاجريو كاميراتات نقول أنا نقول زلوي تجابنني بتخكل تفليتو ناب حقك قرب دما نايوتر تمنيت نايو مخنياتو جابنني ذي مفلات استفلالي ترطراتات نتعبرت أبز جدد عزقت سلزتوا أبز زيادة ما نسمع عنتي نقرأ To Eritrea, the federal government warns Parliament against expensive idleness. Parliament demands that the federal government deport Eritreans via a third country. The State Secretariat for Migration does not believe in this idea. In the worst case, Switzerland would have to fly the rejected asylum seekers back and forth at great expense. Away from Switzerland, the federal government should deport rejected asylum seekers from Eritrea. حفشة منجس سويسرلاند نتوم أبز عد زلو سدتنياتات عقبا زي نبروم عقبا زي توهبو rejected زخونو نيرترا كترزد للو نعتاتهم نيرترا مترازي كونن تقن دار سابزي إيرترا سويس سبمت وسيدان حدثت نيرترا كترزو دايت دل حجي كتا نيرترا كنترزو مس إيرترا ركبي بلان إيرترا ما يتقبلنيا حدا إيرتراوي بدي دليتو نيرترا كترزو يدخلون يقوم منجس إيرترا actually زدلهم مترز اندزبلون بزح سب نبيرترا كترز بحالك تفلتو زلكم حدا كابتجن منجس إيرترا نحد إيرتراوز بحال بزي دليتو نابزكي تترزو يزبلهم سلازم دا قبريهم نابكال هاجر ناب إثيوبيا دي ناب رواندا تريزوم كابو كم زملس كقبرو كفتنيام سالسي هاجر سلازم نزي بايتو بتعمي يدفعلو كم زلو سويس ندهر جيراتو دما بزحات هاجرات كسعبوهم سلازم قبل علتي ما نايكن فا بوليتيكا دموص زلو سويس دما ببيا ما نايكن فت محضر هاجر سلازم غنت الزون نفسه كفسب كفلتو زلو خويني سمعني أنا بتانيك صار سنسكر እምባር ዝቕፅል ገበነኛ ምድላይ ይቕፅል ኣሎ ኣምቦ ዳታ እዚ ወዲ እዚ ምዃኑ ወዲቕ ኣለኹ ስለዚ ካልእ እንታይ ክብል ደልየ ኣለኹ ነቲ ጉዕዞ እዚ ሰብ እዚ መስለኒ ምናልባት ላስት ኮንፈርሜሽን ካብዚ ወፃኢ ስእሊ ዘለኩም ክትሕብሩኒ ንግረ መንገደይ ግን ኣብዚ ብጌጋ ዝጠቐስክዎ ሰብ ስለ ዝነበረ ተረኺበት ስእልና ትቕበኩም እየ ብጌጋ ዝተጠቕሱ ሰባት ነይሮም نعتاتهم سلناتهم يغرتا محتاج يدل مغنياتو بزح سب كم زحفلو من بزح حسابات كم زبلو من أنا جيرهم لله وسلازي سبزي أبزلو مالتيو ساتهم سلدي يكونوا كنت نكغيبا بعد سليم جاكيت أو هجر سويسرلاند سلازغمت أنا يكون كوني لني سلازي بليز نابو زغنا حسابكم كيرو سلسيوم أبزلوهم بجيجا زعتويهم سلازي بجيجا سلوم أبزي بمتعود ما يغرتا يحتت مغنياتو سبات زيوم يميلهم سلازي نقروني أنا دما نتحبريتا سلاز دلزي نبركي جيريو سلازي اتساب كباري كم زبالكم إذا سبزيو نتمل اختيك أيروا فيسبوك إديت كيروا لو كم زببو من قدي أي كفلتوني ميليجن صبو جيريز فلتانتي إديت كم زجبرو مغنياتو سكرين شات دوكمنت جيريز سلازي نبركو سلازي تي أدراشوون بتغيك لا يرغبكون على العقم بغمي كم زركب ساقم يبلون دهرجي نايزو قدزي ناباي نابو هاي تسكفو بعليك تتعايزي اللهو إذا مخانفة ليت اللهو زلنا حبريتها لنا تستعرف دما كم يجرنا ندوليو أب دوب سلزلهو ساقم يبلون نبتا نايت بغاتا سرح كون غل نقرا من قد زي كتقصلكم دليه توم بجيجا ستقصكم دما بغرتا سلوخ ما بزك متساي قبوني نيرو كابت فيديو تاتي دما يعلي اللهو نابلكم حنتار سترايك بكمي دحريو كان كيدنا زي سمعوا واسك أبزي الله حنتي قصالي تسبل ملقت تم حلالف نسادما صبوا ملقتك ما تخلوا دما جدا كان قبرالنا نغسلنا نسنا هزيان نايو كومو عابي نادينا تحتوسو انتاشو من بليز خيد قال اتن قبرو نحنا وصاني نينا اما خلق سبزلنا تم بدحرينا زلو تبقس سدرا خاب تحت قرب تزريهم كله أحواتي درار عسى نبل كلي أنا خبر لك تصبي سدرا خاب فقودو يمنا فقودو عرب كله أحواتك درار عسى نبل أنا خبرهم تصبي أنت ترقصكم ده يسرح أبت أحواتكم مسمات أذنكم قوي لزعجتو سب أفو خفت كله نمنتاي كيف يتكلم هاجر مول أفهم خفت لك خلوا نسخان تحت قبل زيت زارب
መጽ ትብሉ ብሓይሊ ፍተውን ብሓይሊ ሓቆፈን ንምንታይ ይመጽእ ኣነ ደስ ይብለኒ ሓዊፎምኹም ኣብሊዖምኹም ኣስቴምኹም ኣብ ዩኤን እቴምኹም መጺኹም ኣመስጊንኩሞም ኢዶም ከፊልኩሞም ደስ ይሉኒ ካሕሳኹም ከፊልኩም ተባሂልኩም ሕማቅ ተሰሚዕኒ ሕማቅ ግን ኣይተዛረብኩም ኣሕዋተይ ከኣነ ኣዖም ሂወት ከፊሎም ከኣብ ልብያ መይቶም ኣሕዋተይ ግን ድራር ዓሳ ተባሂሎም ኣሕዋቶም ሰጊሮም ግን ኤርትራውያን ገይሮምልና ይበሉን ከምቲ ንስኹም ዝገበርኩም ኮርያ ኤርትራውያን ገይሮምልና ኢሎም ከማን ኣይመስከሩን ኣሕዋተይ ግን ትንፋስ እዮም ሂቦሞ ትንፋስ ዛምባር እዛነ ዝነብራ ዘለኹ ትፈልጡ ኣለኹም ነዛነ ዝነብራ ዘለኹ ትንፋስ ንዕኦም ሂቦምሲ ንባዕሎም ኣብ ኣፍ ዓሳ ኣትዮምሲ ንዖም ትንፋስ ዘሪኦም ኣብ ፍቕሪ ኢሮፓን ካናዳን ኣስፊሮሞ እንታን ባዕልኻ ርእስኻ ድንጋይ ቀይርካዮ ንዓይ ድንጋይ ክትቀይረና ኣፌክ ተዓፅወን ትመፅእ እታ ሃገር نفعت غلايا نفعت بحكي دس بالملختي قالينا فرقنا كوبي بتجراي حلفنا كمزي تجراي نخل إرتراوي أبسد زلو زدقفة جرام يوم كاد زاربو نعمنا تانا تجراي رجع سكون بدي بالسودان جري كبيرترا بالسودان وتيه بالسودان جري متيه سلمتها بزعب السودان لا دايبلو وممزعتهم تجراي زنا بروكو بالسودان جرام متيه يمزع السودان جناي زاربوني سلمتها مالتيو كل زي الأمانة بوليتيكا ومسار هذا أمبر كم زناي دنجاز سبعة ونتراي كم زي كنا اختردوا لكم exact لبسون كيوم دما أنا زجانا لي أنت أروك خدوز دليو أنا سألنا يسبت تجراي وي نايبقى إليت ناي تجراي سلزلني كونون بزعبها هجرهم كزاربو خلوا ده يمسألكم إيه ودا يمنا تومي أبناء إيرترا ما يوم زعندروان زاربوان جن زخون إيرترا بزعبها تجراي كنت رنفاينا نزل بزلوا كن وزدينا نزلنا أبزخون قبرين نزل إيرترا يلا شاتهم جن إيرترا حنساب كبحرنات نايو حنساب كبسانات نايو حنساب بزلونات نايو حنساب كم زخبلي وعلو سلزي أتي إيرتراو كنا خلالو تكابهم نبوح عمتات عند راب على حزب إيرترا تاريخ إيرترا مريت إيرترا لولاوي جزءات إيرترا زاربوا زربا صبوا قربة النادم متساي كونن سودانويان كومنت زبولون exact اللي كم زعنا زبلا زلهم ببالكون يري معناته هاجر كاز دفر الكاس إلك تاريخايو ترجموني يقولون موداتا صبغت لبوا أعطاكوا علينا زاقلعة ناتكم حساب ناتكم دقف ناتكم متبع يدليو كومنت صحافو لايك جبرو نابل كنا له مار سابس قد في أبكالك ساب نرخب تصبغ يمني لكم thank you for your support نزوم كلهم أبزي زي صعبكم صبغ تكبار تجارب بدما شو ما متفلتوا تخونكم شو ما ناس حافكم كومنت تقدركم لهم أبى كبري يسمعنا نعي وانا يعطوا صبغ حساب سلوزلو بتوم حماق زبلو دما مع الرم تانتو تشوف لهم thank you أنا تلكالوري مع صخير وصا تفعل كان بخاف برد مفراسة سعر كاير بخاف حقنات كعبي أنا بتحقق أنت حدا لربي كلنا كعبي أنا تكا يقولون أبسا وزن كمان بس أنت إريتراوي سبب مرحاوي يقولون أبسا وزن كمان بس